ክርስቶስ ኣብ መስቀል ኮይኑ ጸማእኹ በለ እትማይ ዝፈጠረ ጎይታ ናተይናት ካን ንስሓ ስለ ጸምኦ ጸማእኹ በለ ናትና ናብ ፍቕሪ መምላስ ጸምኦ ኣምላክ ጸማእኹ በለ እትሐቀኛ ቀራንዮ ሎምውን ኣብ ውሽጢ ልብና ይህሉ ዶ ይኸውን ሎሚ ልብና ናብ ሰማይ ሓሳብና ናብ ሰናይ ዝወስድ መደብ ሒዘልኩም መጽ ኣለኹ ተጀሚሩ ክሳብ ዝውድእ ሼር ላይክ ብምግባር ሓቢሮምና ይጽንሑ ሎሚ ኣብ ክሳድና ስለ ዝኣሰርናዮ መስቀል ጥራይ ኮናን ክንዛረብ ኣብ ልብና ስለ ዘሎ ሓቀኛ ታሪክ ቀራንዮ ኢዛንታና ብዙሕ ግዜ ታሪክ ስቕለት ክንሰምዕ ከለና ኣይሁድ ጨኪኖም ጲላጦስ ፈሪሑ ይሁዳ ጠሊሙ እናበልና ንዝንቱ ኢና እቲ ሓቀኛ ቀራንዮ ሎምውን ኣብ ውሽጢ ልብና ኣሎ ዶ ይኸውን ንሕና ክርስቶስ ተሰቒሉልና ታሪክ ንዝንቱ ኣለና ንሱ ግን ሎምውን ብናተይን ብናታትኩምን እናተሰቕለ ስለ ዘሎ ምዃኑ ትዝ ይብለና ዶ ይኸውን ሎሚ ናብቲ ዓለም ዝተቐየረትላ ለይቲ ሰብ ንፈጣሪኡ ክጠልም ፍጡር ንፈጣሪኡ ክቕይድ ዝተስማዕ ምዕላ ሰዓት ክወስደኩም ኣብ ጌተ ሰማኒ ጎይታና መድሓኒትና ኢየሱስ ክርስቶስ ተንበርኪኹ ይጽሊ ነበረ ረሃጹ ከም ውሓዚ ማይ ይፈስስ ነበረ ኣብታ ለይቲ እቲኣ ፍቑራት ደቀ መዛሙርቱ ይድቅሱ ነበሩ እቲ ዝፈትዎ ይሁዳ ድማ ንበይኑ ተፈልዩ ብ30 ዲናር ይሸጦ ነበረ እቲ ፍቕሪ ዘስተምህረ እቲ ዕውራት ዘብርሀ እቲ ሙታን ዘተንስአ ሎሚ ብመሳርዕ ዓስከር ተኸቢቡ ካብ ጌተ ሰማኒ ኣሲሮም ወሰድዎ ነቲ ንመላእኽቲ ብርሃን ዝኾነ ጎይታ ሎሚ ኣእዳው ተኣሲሩ ይጉተት ነበረ ኣብ ቅድሚ ሊቀ ካህናት ቀያፋ ደው በለ እቶም ትማሊ ሆሳዕና እናበሉ ዝዘመሩሉ ህዝቢ ሎሚ ስቅሎ ስቅሎ እናበሉ ይጭድሩ ነበሩ ኣብ ገጹ ተፍእሉ ነቲ ዝዓወር ዓይኑ ብምራቁ ዘብርሀ ጎይታ ሎሚ ገጹ ብጥፋት ደቂ ሰባት ተበከለ ብበትሪ ርእሱ ወቅዕዎ ክዳኑ ገፊፎም ቀይሕ ልባስ ከደንዎ እቲ ኣክሊል ክብሪ ዝግቦ ናይ እሾህ ኣክሊል ደፍእሉ እቲ እሾኽ ናብ ቅዱስ ርእሱ ክሰርጽ ከሎ ደሙ ይውሕዝ ነበረ ጲላጦስ እነሆ እዚ ሰብ እዚ ኢሉ ኣርኣዮም ህዝቢ ግን ጨኪኑ ፍቕሪ ብጽልኢ ተተክአ እቲ ፈጣሪ ኣድማስ ዝኾነ ጎይታ ከቢድ ናይ ዕንጨይቲ መስቀል ተሰከመ ደም እናፈሰሶ እናወደቐ እናተንስአን ናብ ጎልጎታ ዓረገ እቲ መስቀል ናይ ኢየሱስ ኣይነበረን ናትና ሓጢኣት እዩ ነይሩ ናተይ በደል ናታትኩም ኣበሳኢ ነቲ መስቀል ከቢድ ገይሩዎ ቀራንዮ ይበጽሐ ኣይዳውን ኣጋሩን ብዓበይቲ ሽንካር ተቸንከረ እቲ ንዓለም ዝፈጠረ ኢድ ሎሚ ምስ ዕንጨይቲ ተቸንከረ መስቀል ቆመ ኣብ መንጎ ክልተ ፈያት ተሰቐለ ኣብቲ ሰዓት እኳ እቶም ዝሰቐልዎ እናላገጹሉ ከለዉ ንሱ ግን ኣቦይ ዝገብርዎ ይፈልጥን እሞ ይቕረበሎም በለ ክንደየናይ ፍቕሪ እዩ እዚ ክሳብ መወዳእታ ዝምሕር ክሳብ መወዳእታ ዘፍቅር እቶም ጭካነ ዝመልኦም ወታደራት ናይ እሾህ ኣክሊል ኣብ ርእሱ ደፍእሉ እቲ ቅዱስ ደሙ ፈሰሰ እቲ እሾኽ ናይቲ ግዜ ጥራይ ድዩ ነይሩ እቲ ሎሚ ንሓውና ክንጭቁን ከለና ብሓሜትን ብጥልመትን ልቢ ሰብ ክንሰብር ከለና ኣብ ልብና ዘለ ሕሰም እዩ እቲ ንዕኡ ደሙ ዘፍሰሰ ናይ እሾህ ኣክሊል ትማሊ ኣይሁድ ንሱ ንጉስ ኣይኮነን ኢሎም ክሕድዎ ከለዉ ሎሚ ንሕና እውን ብግብርና ኣይንፈልጦን ኢና ንብሎ ዘለና ቃሉ እናፈለጥና ክንሕሱ ከለና ፍቕሩ እናፈለጥና ክንእብስ ከለና እቲ ትማሊ ዝተላገጽሉ ኣይሁድ ሎሚ በኣና ተኪና የመለና እቶም ዓበይቲ ሓፃውን ሽንካር ነተን መሓርታ ኣይዳው ምስ ዕንጨይቲ ተጣበቕወን እቲ ሙታን ዘተንስአ ድውያት ዘሕወየ ኢድ ሎሚ ተሸንከረ ንሕና ግን ሎሚ ኣእዳውና ንምንታይ ንጥቀመሎም ኣለና ንሱ ኣይዳው ንፍቕሪ ክዝርግሕ ከሎ ንሕና ግን ንሓውና ንምጉዳእ ንልዕል ኣለና ንሱ ክባርኽ ኣይዳው ክዘርግሕ ከሎ ንሕና ግን ክንሰርቕን ክንብድልን ኣእዳውና ንዝርግሕ ኣለና እቲ ሎሚ ሰብ ንሰብ ንምጭካን ዘልዕሉ ናይ ጥልመት እጅገ እዩ እቲ ችንካር ንሕና ናይ ጎይታ ነውዕለ ተረሲዕና ሎሚ እውን ብሓጢኣትና እናቸንከርና ይንርከብ ኣለና እቲ ዓብይ ፀሓይ ክርስቶስ ኣብ መስቀል ኮይኑ ጸማእኹ በለ እቲ ንውቅያኖሳት ዝፈጠረ ንደመናትን ማይ ዘዝንብ ጎይታ ማይ ጸሚእ እንበለ ናተይ ናትካን ንስሓ ጸሚእዎ ማይ ጸሚእ እንበለ ናትና ናብ ፍቕሪ መምላስ ጸሚእዎ ማይ ጸሚእ እንበለ ካብቲ ዝሓዝናሉ ናይ ሓጢኣት መንገዲ ወፂና ናብቲ ናይ ፍቕሪ ኣደባባይ ክንመጽእ እዩ ጸሚእዎ ንሕና ግን እንታይ ሂብናዮ ከምቲ ኣይሁድ ዝሃብዎ መጺእ ዝገደድ ሓሞት ንሕና እውን ሎሚ ጸሊም ቂምታን ክፍኣትን ኢና ንህቦ ዘለና እዚ ታሪኽ እዚ ናይ ትማሊ ጥራይ ኣይኮነን እዚ ታሪኽ እዚ ናይ ሎሚ ህይወትና እዩ ክርስቶስ ኣብ መስቀል ኮይኑ ሎሚ እውን ይጽውዐና ኣሎ ደቀይ ስለ እቲ ዝፈሰሰ ደመይ ትላገጽሉ ይብለና ኣሎ ሎሚ ልብና ንስሓ ክትደሊ ንንሕድሕድና ይቕረ ክንበሃል እቲ ውዕለቱ ክንዝክር እዩ ዝደሊ ዘሎ እስቲ ሎሚ ካብ ክሳድና ዘሎ መስቀል ንላዕሊ ኣብ ልብና ዘሎ ፍቕሪ ንዕብዮ እቲ ንሱ ዘርአየና ፍቕሪ ብግብሪ ተርጉምና ንግበር ጎይታና መድሓኒትና ኢየሱስ ክርስቶስ ንሞት ስዒሩ ተንስኡ እዩ መስቀል ናይ ስዕረት ኣይኮነን መስቀል ናይ ዓወት እዩ መስቀል እቲ ዝዓበየ ናይ ፍቕሪ ምልክት እዩ ሎሚ ክርስቶስ ልብና ይደሊ ኣሎ
እቲ ዝገበረልና ውዕለታ ይንረስዕ ንንሕድሕድና ንፋቐር ይቕረን በሃል ኣብታ ዝተሰቐለለ ዓለት ዝፈሰሰ ደም ለውን ልብና ክሓጽቦ ይኽእል እዩ ነቲ ዘይቕየር ፍቕሩ ብዘይቕየር ሰብኣውነት ፍቕርን ንመልሰሉ ጸጉእን በረከትን ምስ ኩላትና ይኹን ኣሜን